ሰላም ተኸታተልቲ ቤን ቲቪ፣ ኩሉ ግዜ ኣብ ናይ ሰንበት መደባትና መሃርቲ፣ ኣዘናጋዕቲ፣ ከምኡውን ደብዳቤታት ፍቕሪ፣ ልብ ወለዳት፣ ዕላል ጥበባት፣ ንኣፍልጦን ካልእን መደባት ዝቐርበሉ ሰዓት እዩ። ሰንበት ምስ ቤን ቲቪ። ዝኸበርኩም ተኸታተልቲ ናይ ሎሚ ሰንበት መደባትና ብዛዕባ ምትብባዕ፣ መግቢ በሊዕና ምስ ጸገብና፣ እቲ ተረፍ መግቢ ናብ ኣማኢት ዝኾኑ መግቢ ስኢኖም ከይተደረሩ ንዝሓድሩ ብኸመይ ከም ዝጠቅም፣ ጃፓናውያን ናይ ጽምብል ሻሂ ግዜኦም ከመይ ከም ዘማዕብልዎን ብኸመይ ከም ዝጀመረን ካልእን ሒዘልኩም መጺአ ኣለኹ። ዝኸበርኩም ተኸታተልቲ ቤን ቲቪ፣ ክሳብ ናይ መወዳእታ መደብና ክትከታተሉና እምንቶናን እዩ። ምትብባዕ ንሓደ ተግባር ወይ ስምዒት ድርኺት ዝህብ ክኸውን እንከሎ፣ ምድራኽን ምንቕቓሕን ማለት እዩ። ንሓደ ነገር ምልዓል ወይ ምኹላዕ እውን ምትብባዕ ክበሃል ይከኣል እዩ። ምትብባዕ ሓይሊ እዩ። ንሰብ ከእምን፣ ከረድእን ክደፍእን ዝኽእል ግብራዊ ሓይሊ እዩ። ብኻልእ ኣበሃህላ፣ ምትብባዕ መበገሲ ተግባር ተባሂሉ ክግለጽ ይከኣል። ምትብባዕ ንምንታይ የድሊ? ምትብባዕ ሞተር ኣንቀሳቓሲ ሓይልን ህይወት እዩ። እዚ ሓይሊ ንዓወት ካብ ዘሎና ባህጊ ዝምንጩን እዩ። ዓወት ከኣ ኣምር እንተዘይህሉ፣ ኣብ ህይወትና ዘሎና ሓበን፣ ኣብ ስራሕ ይኹን ኣብ ገዛ ዘሎና ስቓይ፣ ሓጎስ ወይ ኣድናቖት ትሑት ምኾነ። ህይወት ከኣ ሓርጎጽጎጽ እትብል ኣሰልቻዊት ሰረገላ ምመሰለት። ምትብባዕ ብኸመይ ይሰርሕ? ንምትብባዕ ዘበግስዎ መትከላት እንተ ደኣ ተረዲእካዮም፣ ዕላማኻ ንምጭባጥን ንኻልኦት ምትብባዕን ዝፈኾስን እዩ ዝኸውን። ካብ ውሽጥኻ ዝነቅል ድፍኢት ኣንቀሳቒስካን መነጽር ኣመለኻኽታኻን ዝደፍእን እዩ። ኣመለኻኽታኻ ድማ መፍትሕ ናይቲ ካብ ካልኦት እትደልዮ ግብረ መልስን እዩ። ሰብ ብፍናንን ኣድህቦን ስርሑ ንክቕጽል እንታይ የድልዮ ዝብል ሕቶ ምምላሱ ድማ ኣገዳሲ ይኸውን። ነዚ ንምምላስ ዝሕግዝ ኣትለታት ንነዊሕ ዝጥቀምሉ ብኣውቶሳጀሽን ዝፍለጥ መሳርሕን ኣሎ። እዚ ኣገባብ ብግዜ ህልዊ፣ ብኣመለኻኽታ ድማ ኣወንታውን ዝኾነ ሓሳባት መግለጺታትን ምፍልፋልን ምውሓስን እዩ። ብጥቕልሉ ድማ ኣወንታዊ ዝርርብ ምምዕባል ክበሃል ይከኣል። መተባብዒ ግዳማውያን ውሽጣውን ተባሂሉ ኣብ ክልተ ክምቀል ይከኣል። ግዳማዊ መተባብዒ ብገንዘብ፣ ማሕበራዊ ተቐባልነት፣ ዝና፣ ኣፍልጦ ምሃብ ገለ ካብ ኣብነታት ግዳማውያን ድፍኢታት እዮም። ቀንዲ ብልጫ ናይዚ መተባብዒ፣ እቲ መተባብዒ ትርኑዕ ክሳብ ዝኾነሉ እዋን ክሰርሕ ዝኽእል ምዃኑን እዩ። እዚ ዓይነት መተባብዒ እዞም ዝስዕቡ ብልጫታት ኣለዎም። ስራሕ ብጽፈት ክፍጸም ይሕግዝ፣ ስራሕ ኣብ ግዜኡ ይዕመም፣ ድኽነት የወግድ፣ ብቕዓት ናይ ሰብ ከም ዝዓቢ ይገብር። ውሽጣዊ መተባብዒ ውሽጣዊ ድርኺት፣ ውሽጣዊ ዕግበት እዩ። በዚ ድርኺት ዝነቅልን ዝውሰድን ተበግሶ ዓወት ወይ ልዕልና ንምርግጋጽ ዘይኮነስ፣ ንዕኡ ብምፍጻም ዝርከብ መንፈሳውን ውሽጣውን ዕግበት ዝዓለመን እዩ። እዚ ሽቶ ካብ ምጭባጥ ንላዕሊ ዝኸይድ ናይ ምዕማም ስምዒት ዝድርኾን እዩ። እዚ ዓይነት መተባብዒ ውሑስን ቀጻልን ብቕዓትን ፍርያምነትን ንምርግጋጽ ቀንዲ ረቋሕን እዩ። ብሓፈሻ ምትብባዕ ደረኽቲ ዕዉታትን ዝጭበጡን ንክኾኑ ቀጻሊ ክድርዑ ይግባእ። ሽቶታትካ ኣብ ቅድሜኻ ጌርካ ንግሆን ምሸትን ምንባቦም ወሳኒ ግደ ኣለዎ። ኣፍልጦን ሓላፍነትን ምሃብ ድማ ኣዝዮም ደረኽቲ ረቋሒታት እዮም። ኣፍልጦ፣ ኣድናቖት ምሃብ፣ ብኽብረትን ብማዕረግን ምሓዝ፣ ናይ ዋንነት ስምዒት ምስማዕን ክኸውን እንከሎ፣ ሓላፍነት ድማ ንሰብ ናይ ብጽሒትን ዋንነትን ስምዒት ዝህብ እዩ። በዚ ድማ እቲ ሰብ ክፋል ናይቲ ዝዓበየ ምስሊ ይኸውን። ሓሳባትካ ክተግብሩ ምርኣይ ንመንፈስካ ዝመልእ ኣካል ክቡር ሰራሕተኛ ምዃንካ ዘረጋግጽን እዩ። ግቡእ ተግባር ምዕያይ ንባዕሉ ደራኺ ብልጫ ስለ ዘለዎ። ዝጓሓፍ መግቢ ንቢልዮናት ሰባት ክዕንግል ከም ዝኽእል ኣፍልጦ ይህልወና ዶ ይኸውን? ሓድሽ መጽናዕቲ ኣካቲቶም ዝተዘርግሑ መጽናዕታውያን ጽሑፋት፣ እዚ ቅንያት እዚ ካብ ተረፍ ዕለታዊ እንምገቦ መግብታት ክዕቀቡ እንተዝኽእሉ፣ ምስ ኣከባብያዊ ጸጋታት፣ ዓለማዊ ደረጃ ምውሳኽ ብዝሒ ቁጽሪ ህዝቢ ዓለምን ጸጋታትን ብምዝማድ፣ ተወሳኺ መግቢ ንቢልዮናት ሰባት ምኾነ ክብሉ ኣብ ዝዘርግሕዎ መጽናዕታዊ ጠቀስ ጽሑፍ ገሊጾም። በዚ መሰረት፣ ደረጃ ኣፍራይነት መግቢ ከተዕቢ ኣብ ክንዲ ምጉዳል፣ መግቢ ካብ ጥቕሚ ወጻኢ ኮይኑ ንኽጓሓፍ ምጽዓት ከም ዝበልጽ ከኣ እቲ ዝተዘርግሐ መጽናዕታዊ ሓበሬታ የተሓሳስብ። ውሕልነት ዝበሃል ዝያዳ ምፍራይ ወይ ምቕራብ ዘይኮነ፣ ንቐረብ ክጓሓፍ ብዘይብሉ መገዲ ምጥቃም ከም ዝበልጽ ዝሓበረ እቲ ሓድሽ መጽናዕቲ፣ እዚ ሜላ እዚ ኣብ ዓለም ካብ ግዜ ናብ ግዜ ዘጋጥሙ ዘለዉ ሕጽረታት ጸጋዊ ኣቕርቦት ናብ ንቡር መሊሱ መነባብሮ ደቂ ሰባት ከውሕስ ዝኽእል ምዃኑ ከኣ ኣብሪሁ። እዚ ዝጠቅስ ዘሎ ጸገም፣ ተመራመርቲ ዩኒቨርሲቲ ኣልቶ ኣብ ፈለማ ኣብ ዕለታዊ ተረፍ ዝጓሓፍ መግቢ ንኽንደይ ሰባት ክዕንግል ከም ዝኽእል ንምፍላጥ ወይ ንምንጻር ዓሊሞም ኣብ ዘካየድዎ መጽናዕቲ ዝተረኽበ ውጽኢት እዩ። ኣብዚ ሕጂ እዋን ቁጽሪ ህዝቢ ዓለም 7.7 ቢልዮን በጺሑ እንከሎ፣ ንውጽኢት ክብ ኢሉ ዝተጠቕሰ መግቢ ምርኩስ ብምግባር፣ ከም ግቡእ 1 ቢልዮን ካብዚ መዓልታዊ ተረፍ ተባሂሉ መግቢ ንዕለታዊ መግቢ ምኣኸሎ። ንምሕደራ እዚ ብዘይግቡእ ንምብልሻው ዝጓሓፍ ተረፍ መኣዲ ናብ ዝተሓተ ደረጅኡ ንምጉዳል ውሕሉልን ግቡእን ኣጠቓቕማ ምትእትታው ዘዕውት ሜላ ምዃኑ ነቲ መጽናዕቲ ዘካየዱ ዘለዉ ሊቃውንቲ ይመኽሩ። ኣብዚ እዋን እዚ ካብ ኩሉ ኩርናዓት ዓለም ሕጽረት መጠን እኹል ጽሩይ ማይ ከም ዘሎ ይግለጽ። ናይዚ ምኽንያት ዝተፈላለዩ ረቋሒታት ክጥቀሱ ይከኣሉ። ሓደ ካብኡ ኣፍራይነት ንምኽዕባት እንጥቀመሎም ዘመናውያን ድኹዒ ገለ ካብቶም ነዚ ጸገም ዘቃልዑ ምዃኖም ተመልኪቱ። ከም ውጽኢቱ ናይዚ ሓደ ርብዒ ካብ ምህርቲ ክንረኽቦም ብዝግባኣና ጸዓት ካሎሪስ ምስ ተረፍ ዝጓሓፍ መግቢ ከም እንኸስሮ ኣብ ስራሕ ምርምር ዝርከብ ማሪ ኩሙ ካብዚ ዩኒቨርሲቲ ኣልቶ ገሊጹ። ሰብ ጠቓሚ ውጽኢት 90 ሚእታዊት ጽሩይ ማይ ካብ ዝኾነ ምህርቲ ፍርያት ሕርሻ ይጥቀም። እቶቱ ንምኽዕባት ዝተፈላለዩ ውጽኢት ዘመናዊ ዝኾኑ ድኹዒ ይጥቀም። ይኹን እምበር ውሕስነት መግቢ ንምርግጋጽ እንጥቀመሎም ባእታታትን ደረት ጽልዎኦምን ኣብ ከባቢያዊ ጸጋታት ዝጻወትዎ ተራን ምግንዛብን ኣገዳስን ምዃኑ ካሙ ወሲኹ የብርህ። እቲ ዝተኻየደ መጽናዕቲ ኣብ ፈለማ እቲ ብደረጃ ዓለም መዓልታዊ ዝጓሓፍ መግቢ ብመንጽር ሓደ ሰብ ዝስእኖ ጸዓት ግምት እዩ ተዋሂብዎ ነይሩ። ቀጺሉ ኣብ ዝተኻየደ ተወሳኺ ምርምር ግና 614 ኪሎ ካሎሪ ንሓደ ሰብ ክበጽሖ ዝግብኦ ጸዓት ንብላሽ ከም ዝጓሓፍ ተረጋጊጹ። ንዝተኻየደ መጽናዕቲ ልዑል ግንዛበ ብምሃብ ተረፍ ወይ ኣየድልን እንዳተባህለ መዓልታዊ ዝጓሓፍ መግቢ ብምዕቃብ 8 ቢልዮን ሰባት ንምምጋብ ከም ዝከኣል ድማ እዩ እቲ ውጽኢት ናይቲ ዝተዘርግሐ መጽናዕቲ ዘመልክት። ስለዚ ድማ ክቡራት ተኸታተልቲ BNTV፣ ምግቢ ዝተረፈና ምግብታት ንኸይንጉሕፍ ጥንቅቕ እንዳበልና ብኣግባቡ ክንጥቀም ይግብኣና። ጃፓናውያን ንኣሰታትያ ሻሂ ዝምልከት ጽኑዕ ባህላዊ ሕጊ ዘለዎም፣ ኣብቲ ሃገር ሻሂ ንኽሰቲ ተባሂሉ ጥራይ ዝዳሎ ዘይኮነስ፣ ብጥንቃቐን ሓያሎ ኣገባባትን ተኸቲሉ እዩ ዝፈልሕን ንመስተ ድሉው ዝኸውንን። ኣብዚ ሎሚ ጃፓናውያን ዝኽተልዎ ስነ ስርዓት ኣፈላልሓን ኣሰታትያን ሻሂ 14ታት ንደሓር ዝማዕበለን እዩ። ምፍላሕን ምስታይን ሻሂ ዘይቅየር ጽኑዕ ባህላዊ ሕጊ ተኣታትዩ። ሓደ ካብቲ ሕግታት ሻሂ ኣቕሑ ኣብ ዘይብሉ ናጻን ንእሽቶን ገዛ ክቕረበሉ ኣለዎ ዝብል እዩ። ኣብቲ ሻሂ ዝቐረበሉ ክፍሊ ክህልዎ ዘለዎም ኣቕሑ፣ መትሓዚ ማይ፣ ዕምባባታትን ነቲ ገዛ ንኸጸባብቑ ዝሰቕልዎ መናጽፍን ጥራይ እዮም። ንኣቀራርባ ሻህን መሳቲኡን ንኣግባብ ኣሰታቲኡን ካልእን ዝምልከቱን ብተርታ ነናቱ ስነ ስርዓት ዘለዎ። እቲ ሻሂ ሰብን ኣጋይሽን ኩሎም ብኣገባብ እዮም ኣብቲ ጽምብል ሻሂ ዝሳተፉ። ኣብ ጃፓን እቲ ጋሻ ዝጋበዝ ሰብ ኣዝዩ ክቡር ጋሻ ክኸውን ኣለዎ። እቲ ሻሂ ዘፍልሕ ሰብ ብጥንቃቐ ንመስተይ ሻሂ እትኸውን ሓንቲ ብኬሪ ኣብ ቅድሚቶም ኣጋይሽ የቐምጥ። ነቲ ሻሂ ምስ ቀድሖ ድማ እቶም ኣጋይሽ ነታ ብኬሪ ብጸጋማይ ኢዶም ክሕዝዋ እዩ ዝፍቀድ። ነቲ ሻሂ ዘፍልሕ ሰብ ምስ ኣመስገንዎ ድማ እቲ ፈለማ ነታ ብኬሪ ዘልዓላ ሰብ ሓንሳብ ወይ ክልተ ግዜ ፊት እናበሉ ክሳብ ናብቲ ተቐባሊ ጋሻ እትምለስ እቲ ኣገባብ ብኸምኡ ይቕጽል። ኣብዚ ሓደ ሰብ ምስ መዓወ ንወሳናይ ጫፍ ናይታ ብኬሪ ብወረቐት ደሪዙ እዩ ነታ ብጻዩ ጋሻ ክህባ ዘለዎ። እቲ ስነ ስርዓት ኣሰታትያ ሻሂ ምስ ተወደአ ናውቲ ሻሂ ብስነ ስርዓት ይእከብ። ሽዑ ኣጋይሽ ንሕድሕዶም እናተመያየጡ ነቲ ኣአንጋዲ ክምጉስዎ ይጅምሩ። ጃፓናውያን ሻሂ ምስታይ ጥራይ ዘይኮነ በዞም ስዒቦም ዝጥቀሱ ኣርባዕተ ነጥብታት መንፈሳዊ ዕግበት ከም ዝስምዖም እዮም ዝዛረቡ። እቲ ቀዳማይ ውህደት እዩ። ኩሉ እቲ ኣብቲ ስርዓት ዝሳተፍ ኣቑሑ ይኹን ሰብ ብውህደት እዩ ነቲ ኣገባብ ዝትግብሮ ዝብል እምነት ኣለዎም። እቲ ካልኣይ ኣኽብሮት እዩ። እቲ ስነ ስርዓት ነቶም ኣጋይሽ በቲ ተቐባሊ ጋሻ ድማ በቶም ኣጋይሽ ከም ዝኸበሩ ይግበር። እቲ ሳልሳይ ንጽህና እዩ። ኣብቲ ስነ ስርዓት ሻሂ ሓንጎል ነፍሲ ወከፍ ተሳታፊ ኣኣንጋዲት ይኹን ጋሻ ንጹህ እዩ ዝኸውን ኢሎም ይኣምኑ። እቲ ራብዓይ ድማ ህድኣት እዩ ዝብል እዩ። ብኣበሃህላ ጃፓናውያን እቲ ጽምብል ምስ ተዛዘመ ኩሉ ተሳታፊ ኣብ ልዕሊ ነፍሱን ተፈጥሮን ሰላማዊ ይኸውን። ካብዘን ኣርባዕተ ሓንቲ ምስ ዘይትማላእ ግን እቲ ጽምብል ዕዉት ኣይከውንን እዩ። ዝኸበርኩም ተኸታተልቲ ሰንበት ምስ BNTV፣ ሎሚ ዘዳለናዮ መደብ ኣብዚ ወዲእና ኣለና። ስለ ምክትታልኩም ብልቢ ነመስግን።